ክዳውንታ ነውራም። እንታይ ኢልኩም? ለባም እየ ዝበልኩ እዛ ጓል እየ፣ ለባም እየ ዝበልኩ። ነብስኹም ባውፅኹማ። ኣንቲ ይቕጽል ኢልኩም ዶ ዋላ ደው በሊ። ገሊኡ ኸዓ ንምሸት ይኾነኪ። ከምኡ ዝበሃል የለን። እቲ ናይ ንግሆ ንግሆ እዩ ክውዳእ ዘለዎ። ደሓን፣ ሕጂ ደኣ ደይ ንስኻ። እቲ ረቂ እኳ እዩ። ዋላ ብዓብዩ እቲ እንዳ ሞሎቶ እውን ናተይ እዩ ክትብል ኢኻ። ዋይ፣ እዛ ሰብኣይ፣ ኣቲ ፈለጥክኒ ኢኺ። ናተይ እዎ ናይ መን ደኣ? ሓደ እንዲ ምሳይ ሓዲሩልኩም። ብድሕሪኡ ክሸይን ኢሉ በቃ ሓሳብ ከይከፈለኒ ከይዱ። ናይ ምንታይ ክኸፍለኪ? እታ ሓንቲ ስታንሳኺ ኣካሪኽያ ዲኺ? ኣለኩም ምሽ? ጎኒ ንጎኒ ብዓራት ተሓቋቒፍና ሓዲርና ዋእ። መልዎ እንዶ ባዕልኹም እዚ ድዩ ጠፊእኩም? ኣንታ ኣምላኸ! ኦ፣ እዚኦም ኣምላኽ ጥራይ ዘይኮነ ኩሎም መላእኽቲ እዮም ዘዘክሩ ኩሎም። ሕጂ ሓቂ ተዛረብ እስኪ። ድኻ ተትኸውን ምፈተኸኒ ነይርኪ? ይህ ቦሸቃ እንታይ ነይሩ? ዕብድ ኢለኪ ዝኸውን። ኣንቲ ክሰክር ክሰክርሲ ንዝረኸብኩዋ ጓል ዕብድ ኢለ እየ ዝጸርፋ። እሞ ንምንታይ? ንምንታይ? ሰብ እኮ ክቡር እዩ። ሰሜን ኮርያ ኣጽዋራታ ናብ ደቡብ ኮርያ ኣቕኒዓ ትብለካ ኣሎ። ከምዚ ዘናብባኻ ተኩሳቶ ትኸውን እያ ብርሃነ ሓወይ። እውይ፣ ንስኻ ሕሙም ጥራሕ ዘይኮንካ ቢልዋቂዕ ኢኻ፣ መጅኑን። እንታይ ማለት እዩ? እቲ ዝጸበቐ መንእሰይ ናይዚ ከባቢ ማለት እዩ። ናይ ብሓቂ ዲኺ? ካብ ኩሎም ዝጸበቕኩስ ኣነ? ኣቱም ሸቃ! ኣቦ ሸቃ፣ ኣደይ ምሕረት ሸቃ ኣብላ ኣለዋ። ንዓይ ዶ ትኸውን? ካልእ ሸቃ ደኣ ኣለና እዩ። ደሓን፣ ክቕርበልኩም እየ። ከይወዳእኩማ ከኣ ኣይትወጹን። ሕራይ፣ ቀርብለይ ጥራሕ። ሰበይቱ እቲ ብርቱዕ እያ ንሸቃ ክብሉ ሰሚዐ። ወረ ክትፍትነሉ እዮም ዝብሉ። እንታይ ትፍትነሉ? ከምዚ በኩስ መሳሊ ካራተ። ከም ሰበይቱ ዶ ደኣ ኣብ ገዛ ትርሙስሙስ ክብል ደሊኹሞ ኢኹም? ጥዑም ቃል እዩ። እንቋዕ ቶርማሳት ምዃንካ ኣመልከት። ሰብ ንኹን ሰብ፣ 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 ሰብ ንኹን ሰብ፣ ሰብ ንኹን ሰብ።